سلام سلام أملا على متركبو تخاتلتي هاي تاتيب كم يقنهم لي أبزل لكم سلام كتلو لي بعلت ملؤ تسفاي لو ما عندي بحدا هدش بروجرام ويكا حدش مدبي يحيز لكم ما تيزل لهم كأدمي نافتي لهم يحيزي مدب ما تيزل لهم مدب محلافي جن توم نزي فيديو تكاتلو لهم أقدمكم سبسكرايب تقبروا لي كومو دما لايك إند شير تقبروا تا فيديو ريكم ندحر وديكم ما دما زلقونا زي تدليو حتى تاديو ويدما توسخ حبر تاديو تبلوها هاب كامنت بوتا تقامدو لي يلابو مالتيو سلازي لو ما أنتي هزيو متى إذا لخ مرب بزعماني أستراليا إيو جل سباتو كوا سمعكم تخوني إخم أستراليا نبرة بروسيسيو حدش هيكونن جن بخالق أكيدا ويك أخالق ستيب تتكي مام سلازي لو نعوي أنا خبركم أما تي مالتيو سلازي لو ما أنتي أبدي فيديو زي سدهنيهات كم يجيروم مجدي إيمي أكاونت نبيزا سواء حاجة أستراليا خمسة ملكتو خجلت إيه مالتيو بمجدي إيمي أكاونت زبها الجيروم سدهنيهات فيزا سواء حاجز أستراليا كم زمن كنتي أخجلت مالتيو بزحات سدهنيات نتمملكة قطعي سلازير الدقوة لومي تقطعي شو ممكن من 4 أنكلتن ويكات فورم شو ممكن من 4 أنكلتن زبهال كأن دقطعن بتخكل كمالو زلوهم أجد حبرتهم كبره مالتيو هم تقدي مزبلكوهم أبزي حدا فورم شو ممكن من 4 أنكلتن يزبهال ويدما قطعي شو ممكن من 4 أنكلتن يبهال مالتيو قدمي نافتي بزعبا زقطعي ويكا ملالو ديو ويتم كمي تكبروا قدمي من قاري ويكا قدم حبريتا ما هابي جد أبزيا كقلت لكم زفتو قديمة حنتي نيشتي هلا مالتيو كتردوا وازلكم نبيزيا سبقا وحجز أستراليا زملكتو سدتنياتات مالتيو ميزاني أستراليا حجز مالتيو سبقا حجز أستراليا اختملكتو سدليو سدتنياتات مبزحتو قزي تقندنا يسدهنيات مملكة قطع زخونة شو ممكن 4 أنكلتن إيميلو يبلالو مالتيو توم سدهنيا سبقا حجز تدليو نسخم أتملكتوه ويكا نحنا أن ملكتو فيزا I mean فورم شو ممكن من 4 أنكلتن قطعي شو ممكن من 4 أنكلتن يبهال مالتيو أب أستراليا زلو سب واحس ويدما سبونسر زخونكم انتهالو يدما اتي سب قطعي 681 ويدما فورم 681 كمل يخيل مالتيو سلازي إزي إني كبرهالكم دلي مالتيو سبونسر زي بلو بسبب أو حاجز كخيد دلنا أستراليا زمر فورم شو ممكن من 4 أنكلتن قطعي شو ممكن من 4 أنكلتن يبهال اتي سبونسر هاليو بأستراليا ويسب هاليو مالتيو أستراليا بواحس بعلهم زوز غلتلو دما قطعي 681 ويدما فورم 681 كتملؤ تخليو مالتيو እዞም ቅጥዕታት እዚኦም ሕጂ መብዛሕትኡ ግዜ በተወግዓዊ ናይ ኢሚግሬሽን ስርዓት መንግስቲ ኣውስትራልያ ዝኾነ ኢሚ ኣካውንት ኣቢሎም ብኢንተርኔት ይምልኡ ኣለዉ ማለት እዩ ብዝቐለለ ኣገባቢ ኮይኑ ዘሎ ማለት እዩ ተቐዲመ ዝበልኩኹም ሓድሽ ነገር መፅኡ ኣሎ ዝበልኩኹም እዚ ብኢሚ ኣካውንት ዝበሃል ብኢንተርኔት ብኦንላይን መሊእካ ክትሰደሎም ትኽእል ኢኻ ብወረቐት ተፃሒፎም ዘዕድም ሕጂ ብዙሕ ፕሮሰሳት ነይርዎ እዩ ከምኡ ዘይኮነ ዘሎ ሕጂ ዳይረክት ፎርም መሊእካ ብኦንላይን ክለኣኽ ይኽእል እዩ ማለት እዩ ስለዚ نابزي أزمة أخوجن حجنا أنا أقداس كون زي كنا مالت بحفشاتي سبونسر دلوون أقداس عندي نوع نمفلات جن تاقندي سبونسر زي بلو سواء حاجزات زود سي كبرها متقلهم ما عندي مساجن أدوا قبلتها في اللي زلوا كلتيو وإذا ما بسبونسر نختملوا تدليوها أي فورم كم تملؤوا نع آخر دي نابزي أتملي سمالتي تاني هي حجوجن نفتا مجمرة زبلنا يا نابا آخر من لس مالتيو تا مجمرة زبلنا يا فورم شو ممكن 4 أنكلتن بخمي أجابك تملؤوا لكم نزي أي أنا لما عندي كأربع لكم مالتيو زي مبرهزي أو أستراليا وتأن زركبوا عقبان زلي سدنيات تكمي زي هيجي متيزو لهم مبرهين كأستراليا وتأن زل لهم سدنياتات زد أكمي مالتيو عقبان دليهم وكعقبان حتى تدليهم زد أكم حبريتاي مالتيو سازي قدامي قطعي شو مونتي من 4 أنكلتن ويد ما فورم شو مونتي من 4 أنكلتن انتايو إذن ولو زلنا فورم قطعي شو مونتي من 4 أنكلتن انتايو قطعي شو مونتي من 4 أنكلتن اتقندنا مملكتي قطع خوينو نني أستراليا وزاي أوفشور سبقاوي حاجز فيزا بروجرام زغلغليو نتوم مملكتي نتوم كان أستراليا ناي وزاي سبقاوي حاجز فيزا بروجرام زغلغليو مالتي إزي نبلو زلنا فورم شو مونتي من 4 قطعي شو مونتي من 4 أنكلتن ويدما فورم 842 مالتي إذا قطع زي بزعبا زوم سعوي يحدد إذا قطع زي ويزي فورم زكتملوا بس جمركم زحتكم حتو انتايو من النتكا سدرا بيتكا كلنا سدتنيا نتكا ويدما ريفيجي ستاتوس سلامنتاي ناب هاجركا كتملس كم زي تخيل يحتت مالتي لهم بزحد عملكتي ناز قطع زي بمجد ايمي اكاونت اتوقعونا ايميجريشن مربب حوالي استراليا جيروم بانترنت يملؤوا مالتي بزحد سبات نابز حجي ساعات بتناي اونلاين انترنت جيروم مملا جميرهم الله ويدما يملؤوا مالتي سلازي كدغملكمي اتنقطعي بزعوا متاي مسحتوخا بزعوا نزن سعويلنا صنيحنا تنزبلكون حدا مننتكا ካልኣይ ስድራ ቤትካ ሳልሳይ ኩነታት ስደተኛትካ ወይ ድማ ረፊጂ ስታቱስ
ስለምንታይ ናብ ሃገርካ ክትምለስ ከም ዘይትኽእል ማለት እዩ እዚ በቲ መጀመርያ እዩ ስለዚ እቲ ክንገብሮ ዘለና እዚኦም እዞም ዝሓትኳዮም እቲ ክንገብሮ ዘለና ንሕና እቶም ንመልእ ማለት እዩ ክንገብሮ ዘለና ድማ ካልኣይ ኢሜል ኣካውንት ምኽፋት ኢሜል ኣካውንት ዝበሃል መጀመርያ ክንከፍት ኣለና መመልከቲ ቅድሚ ምጅማርካ ፎልም እቲ ኣፕሊኬሽን ዲዩ ትሰዶ ቅድሚ ምምላእ ምጅማርካ መጀመርያ ኢሜል ኣካውንት ምኽፋት ማለት እዩ ኢሜል ኣካውንት ዝበሃል ኣሎ ንሱ ኢኻ ትኸፍት ማለት እዩ ኣመልካት ናይ ገዛእ ርእሱ ኢሜል ኣካውንት ክህልዎ ግቦ እቲ ኣመልካቲ እቲ ፎርም ዝመልእ ዘሎ ዝሰደሎም ዘሎ ኣፕሊካንት ንብሎ ወይ ድማ ኣመልካቲ መጀመርያ ኢሜል ኣካውንት ክህልዎ ግባእ ነዚ ንምግባር ድማ እዞም ስዕቡ የድልዩ ኢሜል ኣካውንት ንክተውፅኡ እንታይ ክትገብሩ ኣለኩም ቀዳማይ ኢሜል ኣድረስ ክትብለኩም ኢሜል ኣድረስ ንስኩም ትጥቀሙሉ ሓድሽ ዘይኮነስ ከምቲ ዘለኹም ከም ምርጫኹም ግን ትጥቀሙሉ ተፀኒሕውን በትጥቀሙሉ ክትቡ ትኽእሉ ኢኹም ሓድሽ ኣውፂኹም ትኮይኑ ከዓ መጀመርያ ግን ኢሜል ኣድረስ ኢኻ ትህቦ ማለት እዩ ኢሜል ኣድረስ ምስ ሃብኳዮ ብድሕሪኡ ምስጢር ቃል ወይ ድማ ምስጢራዊ ቃል ወይ ድማ ፓስወርድ ትህቦ ማለት እዩ ድሕሪ ናይ ድሕነት ሕቶታት ሴኩሪቲ ኩዌሽን እሱ ክበካ እዩ ኢሜልን ምስጢራዊ ቃል ምሰጥኻ ናይ ድሕነት ሕቶታት ብድሕሪ ናይ ድሕነት ሕቶታት ትምልስ ምስ ተመዝገብካ ብምእታው ሎጊን መመልከቲኻ ክትጅምር ትኽእል ኢኻ ዝኩሉ ምስ ወዳእካ ድማ ሎግኢን ኢልካ ክትጅምር ትኽእል ኢኻ ማለት እዩ እዚ ምስ መላእኩሞ ናብ ኢሜይልኩም ይመጽእ እዩ ናብ ኢሜይልኩም ክመፀኩም እዩ መሕለፊ ኮድ ወይ ቬሪፊኬሽን ኮድ ንብሎ ክመፀኩም እዩ ንዕኡ መሊእኩም ኢኹም ትሰድዎ ማለት እዩ ድሓር ክሕልፈኩም እዩ ማለት ስለዚ ንስኩም እንታይ ጌርኩም ኣለኹም በዚህን ስቴፕ ዝበልኩኩም ወይ በዚህን መስራሓት ኣካይዳ ዝበልኩኩም ተጠቂምኩም ኢሜል ኣካውንት ከፊትኩም ኣለኹም ማለት እዩ እዚ ድሕርዚ ሎጊን መመልከቲኻ ትጅምር ትኽእል ኢኻ ኣብ ውሽጢ እቲ ስርዓት ሂማኒታርያን ቪዛ ኣፕሊኬሽን ዝብል ትመርፅ ኣብኡ ምስኣትኻ ድሕርዚ ምስ ወዳእካ ኒው ኣፕሊኬሽን ዝብል ኣሎ ኣብቲ ኒው ኣፕሊኬሽን ምስኣትኻ ሽዑ ሂማኒታርያን ቪዛ ኣፕሊኬሽን ዝብል ኣሎ ንሱ ትመርፅ ማለት እዩ ድሕርዚ ነዚ መሪፅካ 200 201 202 203 ድብል ኣሎ ኣብኣ ኢኻ ተኣቱ ማለት እዩ ኣብአን ኣቲኻ ድሕርዚ እንታይ ትገብር ሳልሳይ ማለት እዩ ነዚ እዚኦም ፕሮሰሳት ተረዲእኩም ክኸውን ተስፋ ገበር እንተዘይተረዲእኩም ነቲ ናተይ ቪድዮ ድሕሪት ብምምላስ ካብ መጀመርያ ስቴፕ ዝነገርኩም እናረኣኹም ክትሰርሕዎ ትኽእሉ ኢኹም ወይ ዝበልኩም ትገብርዎ ትኽእሉ ኢኹም ማለት እዩ ድሕሪኡ ቁፅሪ 3 ናይ ውልቂ ሓበሬታ ፐርሰናል ኢንፎርሜሽን እቲ ቀዳማይ ክፋል ብዛዕባ ናይ ውልቂ ሓበሬታካ ዝሓትት ኮይኑ እዚኦም ይርከብዎ እቲ ናይ መጀመርያ ብዛዕባ ናይ ፐርሰናል ኢንፎርሜሽን ወይ ድማ ናይ ውልቃዊ ሓበሬታ ኢኻ ሓተካ ናይ ባዕልኻ ማለት እዩ ስለዚ ትሕቶታት ኣየኖትን መፀውዒ ስም ፋሚሊ ኔም ትህቡ ማለት እዩ መፀውዒ ስም ናይ ሓጉኹም ሽም ትህቡ ስም ጊቭን ኔም ሽም ናይ ባዕልኹም ትህቡ ዕለተ ልደት ትምዝግቡ ፆታ ትምዝግቡ ተወለድካሉ ሃገር ዜግነት ሓበሬታ ፓስፖርት እንተሃሊካ ማለት እዩ ፓስፖርት ዘይብልካ ኣብቲ ቅጥዒ ስለምንታይ ከም ዘይብልካ ክትገልጽ ትኽእል ኢኻ ስምካ ልክዕ ከምቲ ኣብ ኣገዳስነት ኣብ ሰነዳትካ ዘሎ ጌርካ ክትፅሕፎ ኣዝዩ ኣገዳሲ እዩ ማለት እዩ ኣብዚኣ ድሓር ክንመፃኢና ዝሕጂ ዝበልኩም ግን ክደግመልኩም ሓበሬታ ፓስፖርት ኢሉ ኣሎ እንተሃሊካ እዩ እንተዘይብልካ ግን ኣብቲ ቅጥዒ ስለምንታይ ከም ዘይብልካ ክትገልጽ ትኽእል ኢኻ ዘንዘን ኮይኑ የብለኝ ክትብል ትኽእል ኢኻ እንተሕሊፍካ ክትሓልፍ ትኽእል ኢኻ ማለት እዩ ዘይከምኡ ስምካ ልክዕ ከምቲ ኣብ ሰነዳትካ ዘሎ ጌርካ ክትፅሕፎ ኣዝዩ ኣገዳሲ እዩ እዚኣ ድሓር ክመፀኩም እዩ ማለት እዩ ቁፅሪ 4 ናይ ርክብን ኣድራሻን ሓበሬታ ቀፂሉ ማለት እዩ ዝመፅእ እቲ ቅጥዒ ናይ ሕጂ ኣድራሻኻን ናይ ርክብ መስመራትን ይሓትት ሓደ ሕጂ ትነብረላ ዘለኻ ሃገር ካልኣይ ናይ መንበሪ ኣድራሻ ሳልሳይ ቁጥሪ ቴሌፎን ራብዓይ ኢሜል ናይ ዝሓለፉ 10 ዓመታት ዝነበርካዮም ኣድራሻታት እውን ክትሕተት ትኽእል ኢኻ ቅድሚ ሕጂ ኣብ ውሽጢ 10 ዓመታት ኣበይ ናይ ሃገር ነርካ ኣበይ ናይ ቦታ ነርካ ዝቀየርካዮ ሃገር ኣሎ ድዩ ዝቀየርካዮ ከተማ ኣሎ ድዩ ተባሂልካ ይመፀካ እዩ ስለዚ እዚኣ እውን ክትመልእዎ ኣለኩም ማለት እዩ ቁጥሪ 5 ሓበሬታ ስድራ ቤት ሓደ ኣገዳሲ ክፋል ብዛዕባ ኣባላት ስድራ ቤትካ ዝሓትት እዩ ሓደ ኣገዳሲ ናቱ ክፋል ሕጂ ናይ ዘንብሎ ዘለና ፎርም ወይ ድማ ቅጥዒ 842 ሓደ ኣገዳሲ ክፋል ብዛዕባ ኣባላት ስድራ ቤትካ ዝሓትት እዩ ነዞም ስዕቡ ክትዘርዘር ይግባእ በዓል ቤት በዓል ቃል ኪዳን ወይ ድማ በዓልቲ ቃል ኪዳን ደቅኻ ወለድኻ ኣሕዋትን ኣሓትን እቶም ኣባላት ስድራ ቤት ምሳኻ ዘይመልከቱ እንትኾኑ እኳ ስሞም ክትዘርዘር ግዴታ እዩ ንኣብነት ኣብዚ ሕጂ ከብርሃልኩም ምናልባት እቶም ካልእ ፕሮሰሳት ጀሚርኩም ዝነበርኩም ንኣብነት ካብ ናይ ኣሜሪካ እቲ ሕቶታት ትፈልጥዎ ትኾኑ ኢኹም ትድመፀካ ማለት እዩ ስለዚ ኣባላት ስድራ ቤት ምሳኻ ዘይመልከቱ እንትኮይኖም ወላ ምሳኻ ኣይኸይዱ ምሳኻ ዘይለው ክኾኑ ይኽእሉ እዮም ምሳኻ ኣብቲ ወረቐት ዘይከዱ ክኾኑ ይኽእሉ እዮም ንኣብነት ሓደ ስደተኛ ኣብ ኢትዮጵያ እንተሎ ኣብ ኢትዮጵያ ኩሎም ፋሚሊ እዩ የለውን ኣብ ኤርትራ ድዩ ካልእ ቦታ ክህልው ይኽእሉ እዮም ንሳቶም ከተመልክት ግዴታ እዩ ዝሓተካ ማለት እዩ ፎርም ስለዚ ብዛዕባኦም ክትመልእ ኣለካ ማለት እዩ ስሞም ክሓተካ እዩ ዓመተ ምህረት ዝተወልድሉ ብዙሕ ዝሓተካ ነገር ኣሎ ስለዚ ናቶም ዝተወሰነ ሒዝካ ናቶም ክትመልእ ኢኻ ማለት እዩ ስሞም ዕለተ ልደቶም ኣበይ ቦታ ከም ዘለው ይሓተካ ብዛዕባኡ ክትመልእ ኣለካ እዚ ሓበሬታ እዚ ንመንነት ንምርጋፅን ንመፃኢ ስድራ ቤት ንምእካብን ፋሚሊ ሪዩኒየን የገልግል እዩ እዚ ሓበሬታ እዚ ንምንታይ የገልግል ኢልናዮ ሓደ ንመንነት ምርጋፅ ካልኣይ ከዓ ፅባሕ ንግሆ
كتوزدهم أبدللو جزيديو أبجلديو أقدم كمزجيب كمسة صنحكا نخمزخا يقطقمكا ويجلجلي مالتيو كودر شدشته حبريتا مزجبات الدهنيات يوني اتسيار مبزحتهم سدهنيات أبيني اتسيار تمزجبو إياه مبزحتهم سدهنيات أبتناي يوني اتسيار بحال تمزجبو إياه مبلنا له سلازي تقطع السحبو تقطعي السحبو كم زم السحبو حتى تخيلي تقطعي شو من إثنين أربعة كلتن زم لهم زلنا حجون حتى تخيلي مالتيو يسكم من اللهم قدر شو دشينا بتحنا زلنا ساب حجتي بب ستيب بب كستايو ز متأكم يك نقرأكم ثاني حاجة قدر شو دشنا نمزول كوخم بزعوانا يني إسيار حتى تي مالتيو حدا أبيني إسيار تمزجيب كادو كالاي نايني إسيار مللي كوتري registration number سالساي ناي mandate كوتري رابعي سدهنيا مخان كزرقاقت هاجر نايني اتس ار كارد انتهليكا كم سنة كتحزو ابلود تقبرو يقبا مالتي نايني اتس ار نابنا إثيوبيا زلكم ريفايليشن لكم نعوم كتتححزو كحتى كاي مالتي زغاق حتى كاي زين زبالكم بزعنا نايني اتس ار سلازي زين كاع تملسونهم ወይ ከዓ ክትብዎም ኢኹም መልሲ ማለት እዩ እንታ ዝበልኩም መወዳእታ ሓታ ኣፕሎድ ትበሃል ሰነድ ከዓ ኣፕሎድ ጌርኩም ትባይኹም እዚ ሕጂ በታ ኣነ ዝብለኩም ዘለኩም መስርዕ ዘይኮነ ክመፅእ ዝኽእል እዚ ኣፕሎድ ምግባር ሕጂ ኣብ መወዳእታ እዩ ዝመፀኩም ግን ኣነ እንታይ ክመፀኩም ከም ዝኽእል እንታይ ኣዳሊኹም ክትፀንሑ ትኽእሉ እቶም ኣንቢብኩም ክትሰርሕዎ ትኽእሉ ከዓ ኣንቢብኩም ስለትርእይዎ እንዳንበብኩም ኣብ ዝመፀሉ ኣነ ዘብራሃልኩም ዘለኹ ኣብ ዝመፀሉ ግዜ ንስኹም ሽዑ በበቲ ሕቶ መሰረት ትምልስዎ ማለት እዩ እዚ በታ ኣነ ፅሒፈ እዩ ዘለኹ እዩ ማለት እዩ ስለዚ ኣፕሎድ ክትገብሮ ኢኻ ማለት እዩ እታ ናይ ሪቫይሌሽን ተዳልያ ፀኒሓ ብዝተኻእለ መጠን እስካን እንተጌርኩሞ ፅቡቅ እዩ ምክንያቱ ነፂሩ መታን ክወፅእ ስለዚ ኣፕሎድ ምግባሩን ክትሕተት ኢኻ ስለዚ እዚኣ ነምበር 7 እንታይ ኢለኩም ቁጥር 7 ብዛዕባ ኣይሚን ቁጥር 6 ሶሪ እሳ ብዛዕባ ናይ ዩኒኤችሲአር እውን ክሓተኩም እዩ ማለት እዩ ቁጥር 7 ታሪክ ትምህርትን ስራሕን ታሪክ ትምህርትካን ስራሕካን እውን ክሓተካ እዩ ማለት እዩ ኣበይ ትመሃር ነርካ ኣበይ ትሰርሕ ነርካ ዝብሉ ማለት እዩ ትቅጥዒ ብዛዕባ ድሕረ ባይትካ ክሓትት ትኽእል እዩ ትቅጥዒ 842 ብዛዕባ ድሕረ ባይትካ ክሓትት ትኽእል እዩ ሓደ ዝተምሃርካሎም ኣብያተ ትምህርቲ ካልኣይ ደረጃ ትምህርቲ ሳልሳይ ዝሰራሕካዮም ስራሓት ራብዓይ ዝተፈላለዩ ሞያታት ወይ ስልጠናታት ዝወሰድካዮም ሞያታት ወይ ስልጠናታት ተለዉ ክሓተካ እዩ ደረጃ ትምህርትካ ክሓተካ እዩ ኣበይ ናይ ትምህርቲ ነርካ ክሓተካ እዩ ስራሕ እንድሕር ነርካ ዝሰራሕካዮ ስራሓት ክሓተካ እዩ ስለዚ እዚ ከዓ ኣዳሊኹም ማለት ኣብ ግምት እትኩም ፀኒሕኩም ትዝነበርኩሞ ዘኪርኩም ዓመተ ምህረት እውን ስለዝሓተካ ዓመተ ምህረት እውን እንዳኣተካ ትሰርሖ ማለት እዩ ቁጥሪ 8 ናይ ዕቁባት ጠለብ ኣዝዩ ኣገዳሲ ክፋል እዚ ሕጂ ንብሎ ዘለና ኣዝዩ ኣገዳሲ ክፋል እዩ ስለምንታይ ዕቁባ ከም ዘድልየካ እትገልፀሉ ክፋል እቲ ዝዓበየ ቦታ ዝወሃቦ እዩ እዚ ንብሎ ዘለና ስለምንታይ እዩ ዕቁባ ዳዕኻ ዘድልየካ ክትገልፅ ኢኻ ማለት እዩ ነዞም ዝስዕቡ ክተብርህ ይግባእ ብለካ ኣሎ ነዞም ሕጂ ኣነ ዝብለኩም ዘለኹ ክተብርሁ ይግባእ ማለት እዩ እዚ ኣገዳሲ እዩ ኩሉ ሰብ ይፈልጦ እዩ ኬዝ ፅሒፍካ ስለዝኾነ እቲ ኬዝ ንብሎ እዚ እዩ ማለት እዩ ስለዚ እዚ ኩሉ ሰብ ይፈልጦ እዩ ዝብል ግምት ኣለኒ እዚ ተኣገዳሲ ፖይንት ወይ ተኣገዳሲ ነጥቢ እዩ እዚ ስለምንታይ ካብ ሃገርካ ወፂእኻ ዝብል ሕቶ ኣሎ እንታይ ዓይነት ፀገማት ወይ መጥቃዕቲ ፐርሴክሽን ኣጋጢሙካ ዝብል ኣሎ ስለምንታይ ብሰላም ክትምለስ ዘይትኽእል ዝብል ኣሎ መጥቃዕቲ ወይ ፀጋም ምስ ሃይማኖት ፖለቲካዊ ርእይቶ ብሄር ማሕበራዊ ጉጅለ ወይ ውግእ ዝተኣሳሰር ክኸውን ይኽእል ሓቂ ምዝራብን ታሪክካ ብንጹር ምግላፅን ወሳኒ እዩ ማለት እዩ ስለዚ እዚኣ ኣገዳሲት ሜይን ኮይና ነዚኣ ድማ ከምቲ ዝድለ በቲ ዝድለ መገዲ ጌርኩም ትመልእዋ ማለት እዩ ቁጥሪ 9 ሰነዳት ምትሓዝ ኣፕሎዲንግ ዶክመንትስ ማለት እዩ እዚ ሕጂ ሰነዳት ከተተሓሕዝዎ ከለኹ ማለት እዩ ኣመልከቲ ዘለዎም ደገፍቲ ሰነዳት ከተሓዙ ይግባእ ኣመልካቲ እቲ ዝፅሕፍ ዘሎ ፎርም ዝእቱ ዘሎ ማለት እዩ ንሱ እንድሕር ዝኾነ ዓይነት ሰነዳት ንዓኹም ኣለኩም ኮይኑ ይጠቕመና እዩ ትብልዎ ከኣቱ ኣለዎ ትብልዎ ንሱታት ከተተሓሕዝዎ ይግባእ እዩ ማለት እዩ ፓስፖርት ወይ መለለይ ወረቐት ፓስፖርት ወይ ድማ ታሴራ ማለት እዩ ካልኣይ ናይ ዩኤችሲአር ካርድ ኣንተ ወይልና ነርና ኢና ንሱ ተተሓሕዝዎ ሳልሳይ ምስክር ወረቐት ልደት ራብዓይ ናይ መርዓ ወረቐት ሓምሻይ ስእልታት ሻድሻይ ዘጋጠመካ መጥቃዕቲ ዘርእዩ ሰነዳት እንተሃልዮም ዝኾነ ዘጋጠመካ ነገር ዘርኢ እንድሕር ሃልዩ ሰነዳት ክትተሓሕዞ ትኽእል ኢኻ ማለት እዩ እዚ ኩሉ ምስ ተወደአ እቲ መመልከቲ ሳብሚት ትገብሮ ማለት እዩ እዚ ኩሉ ምስ ወደአ መመልከቲ ምእታው ማለት እዩ ቁጥሪ 10 መመልከቲ ምእታው ቻዕተ ኢለፀኒሐ ሶሪ ቁጥሪ 10 መመልከቲ ምእታው ወይ ድማ ሳብሚቲን ማለት እዩ ኩሉ ምስ ተወደአ እዚ ኩሉ ምስ ተወደአ ነቲ መመልከቲ ሳብሚት ትገብሮ ነቲ መመልከቲኻ ትእትዎ ማለት እዩ ሳብሚት ዝብል ክመፀልካ እዩ ሳብሚት ትብሎ ማለት እዩ እዚ ትገብሮ ግን ተጠንቂቕካ ኩሉ እንደገና ዳግማይ ርኢኻ እንተተኻኢሉ ድማ እቲ ፒዲኤፍ ቲ ዝመላእኩሞ ተቐምጥዎ ሴቭ ትብልዎ ማለት እዩ እሱ ቀሚጥኩም ምሳኹም ትኩሉ ዝመላእኩሞ ብድሕሪ ሳብሚት ትገብርዎ ማለት እዩ ሳብሚት ቅድሚ ምግባርኩም ከምቲ ዝበልኩም እንዳተመለስኩም ሪቪው ይብል እዩ
ريفيو كتقبروا تقوليهم زعران تلكم تمليسكم إديت لكم كتعريوا تقوليهم دليل تكبر زدمسس انتلون دمسسو تقوليهم استات مسوداكم بتسكم زأتخمو فورم ويد ما تزملاكم فورم بقعي لكم مسحاسبكم سامي تقبروا مالتي انت سرعات ترانزاكشن ريفرنس نمبر تي ار ان زبال قطر خبكاي تي مسوداكا ترانزاكشن ريفرنس نمبر تي ار ان زبال قطر خبكاي از قطر زي ازي اقداس خوينو النجرات مكتال يقلقلي زسو زباكم قطر شعو نمتى يخقلقلكم ناتكا نجرات نقداياتكا نمكتال يخقلقلي مالتي قطر 11 دحر مئتاو زلو مسرح مملكة مساعتها سبب سلطان إيميغريشن نتقداي يمرمرو جمرو نسخة مملكة مساعتها خمت عنتو يزبلنا بأونلاين سخا دايركت سابميت مسبلكايو شعو نشعو أنسر ماشين ويد مرابط ملسو إيميل كمتأكمي مالتي تي إيميل أو يوجد تي آر إن كمتأكم مالتي أو نشتيون كم مرقاقت أنا إشتي بي دي إفون كسدولكمي نايت الملاكم مو مالتي بي دي إفون كتمتأكمي مالتي نشتي الله سلز كلتا بيج اللو أي ثينك مثلا نساون كتمتأكمي في إيميل صايع عيد ملسي تهوني هم تي إيميل مهنياتو أنسر ماشين ويكارابط ملسو إيه تا تي آر إن زبهال جن أو أخت متأكمي مالتي قطر 11 زي ودينا لنا مالتيو دحر مئتاو زلو مسرح مملكتي 5 اتخا انتاي يخلو بدحري نزبلكا حجون رؤيو مالتيو سبب سلطان إيميغريشن نت قداي مرمر يجمرو توم نابت إيميغريشن دايركت مساعدو مس مصو نسوم قاتيلو ريفيو قبرو جمرو كريو جمرو نزوم الصعبخا قبرو خلو نت حبريتان مرغغاص توسخ سندات محتاج ناي حكمنا مرمرا وي ناي دحنت مرمرا تكبر محتاج حدا غزي قال مطيق انترفيو تكبر كتواعد خليها يبلكالو مالتي سلازي زنجرزون كله سلازخ نسخة إيميل كحتكها لك كوم دما تي إيميل أكاونت زخفتكم دما أب مش جزي مخفاتون أيتسلاني جزي وقال يفقال هذه كونه بسموني قال مرأي تشك مقبارك أيتسلاني نفط إيميل أكاونتون تسدد سلازخ ما تيزقود لسندات تلو إذا سددوا زينة أرن زخم زخوين خبركم سلازخلو في إيميل أكاونت دا أتخا بتا إيميل كان باسورد خنجير كان دا أتخا كم تعزبلكم عنتوي فيريفيكيشن كود حتىكم كلها أب إيميلكم سلازمت بتا إيميلكم دا قبركم يابتا خاطا إيميل دمصت نمبر ندهبكم عند حلفكم تشك تقبرو أقداسي أدلاي مالتي نسو قد نشك كبرالو ناب إيميل كاتراي زي كونس نافت إيميل أكاونتون يسدد سلازغونه مالتي سلازي زي إنك تقبرالك مالتي قدر 10 خلته وتصيت متصباي ناي سبقاو حاجة فيزا مسرح غزي كوسد خليو قالي وارح قالي دما عمتات كوسد خليو لازم كل غزي إيميل أكاونت مفتاح احترسو كنت عنتو يزولكم تزوسدو غزي قال نوي حبلو يوم أب قال اختريون كان لخدما دحاني بهاليو استفلال يلو أنا حجي عبت جزي جدب دفيرة خزارة أيكلني مالتيو جنس خاص قبل لك حمت عنتو يزولكم إيميل أكاونت مفتاش إيميل كاميرا إيميل أكاونت خا نأتخا مفتاش مالتيو سلازي عم موداتا موي مدمدم تايلو بحاتيرو إيميل أكاونت مخفات حدا احترا بيلا مالتيو حدا إيميل أكاونت مخفات قال أي كتي شو مهنو إن 4 كلتن بدنقاقة مملا سالسي حقا يعني عقوبات عليك تاقلت رابعي سندك تحاحز حمشاي نايت ار ان قطر خا عقب تي ار ان زبلني عن تويت مصكم زولكو ابي ايميل نسا دما عقبو زي ادما اقداسيتي ابقصال دما اكاونتوم تخاتاتلو مالتيو زي ان كوينن قرب جن مالت ودينا هنا بزعشوم 4 كلتن فورم كله تزلو تزغبر وي تكايدا حبيركم هالكم ابزي اغنيشتي انا كم توسخ خغلصا زدلي شو مدين 4 كلتن قطع اختملو خلكم شوعت لمودات جيجاتات يقاطماي بزح كله خيليو ግን شوعت لمودات جيجاتات يرايين ስለዚህ ንዕን ከዓ ክሕብረኩም ማለት እዩ ምክንያቱ ክትመልእ እንከለካ እንድሕር ጌጋ ፈፂምካ ነቲ ወረቀትካ ሪጀክት ከብሎ ክእል እዩ ወይ ድማ ግዜ ምስ በልዐ ተመሊሱ እዝን ዕርዮ ዝብል ክመፅእ ክእል እዩ ኣብ ምንታይ ግዜ ድበልዕን ኣብ ምንታይ ከን ሪጀክት ድበፅሕን ብምባል እዘን 7 ጊጋታት ልሙዳት ጊጋታት ከይትጥቀሙለን ከም ሓበሬታ ክበኩም ኢለ ማለት እዩ 7 ልሙዳት ጊጋታት ኣብ ምምላእ ቅጥዒ 842 ወይ ድማ ፎርም 842 ማለት እዩ ሓደ ስም ብትክክል ዘይምፅሓፍ incorrect name spelling እቲ ጌጋ ስምካ ካብ ፓስፖርት ወይ ካብ ሰነዳት ዩኤንኤችሲአር ብዝተፈለየ ፊደላት ምፅሓፍ ስኻ ሕጂ ኣብ ሰነዳት ካብ ፓስፖርት ካዲዩ ታሲራ ካዲዩ ኣብ ናይ ዩኤንኤችሲአር ካርድ ካዲዩ ስፔሊንግ ምናልባት ምስቲ ስኻ ብልምዲ ትፅሕፎ ኣፀሓሕፋ በበይኑ ክኸውን ይኽእል እዩ ስለዚ እዚ ብቑዕ ኣይኮነን ምክንያቱ ዩኤንኤችሲአር ካ ወይ ካርድ ካ ሂብካዮም ዘለካ ተሪኦም ዘለካን እትን በበይኑ ስለዝኾን ዘሎ ስፔሊንግ ተጠንቂቕካ ክትፅሕፍ ኣለካ ብዝተኻእለ መጠን ካብቲ ንስኹም ተቕርብዎ ሰነዳት እንዳረኣኹም ትፅሕፍኩሞ ዝበለፀ እዩ ማለት እዩ እዚ ብዙሕ ግዜ ይረአዩ ምክንያቱ ብልምዲ ስኻ በቲ መስለካ ወይ በቲ ትክክል ትብሎ ክትፅሓፍ ክእል እዩ ሓደ ግዜ ግን ኣብቲ ካርድካ ጌጋ ክህልዎ ስለዝኽእል ይኹን ኣይኹን ግን በታ ኣብ ካርድካ ዘላ ፓስፖርት ካዲ ወይ ኣብ ዩኤንኤችሲአር ካርድ ወይ ድማ አይዲ ወይ ድማ ዕለተ ልደት በርዝ ሰርቲፊኬት ኣውታት ዘሎ ክትፅሕፍ ኣለካ ማለት እዩ
እቲ ጌጋ ስምካ ፓስፖርት ወይ ካብ ሰነዳ ዩኤንኤችሲአር ብዝተፈለየ ፊደላት ምፅሓፍ ምኽሪ ኩሉ ግዜ ምስ ታወግዓዊ ሰነዳትካ ዘሎ ፊደላት ልክዕ ሓደ ዓይነት ኣፅሓፋ ተጠቀም ሕዚ እዛ ዝበልኩኹም ማለት እያ ቁፅሪ 2 ንኩሎም ኣባላት ስድራ ቤት ዘይምምዝጋብ ሚሲንግ ፋሚሊ ሜምበርስ እቲ ጌጋ ምሳኻ ንዝጓዓዙ ጥራይ ምምዝጋብ ኩሎም እንዳተባሃልካ ከለካ ከምቲ ዓንተ ወይ ዝበልኩኹም ምሳኹም ዘለዉ ጥራይ ዝጓዓዙ ንኣብነት ኣነ ምስ ሓፍተይ ከይድ ከለኹ ንሓፍተይ ጥራይ ብምምዝጋብ እቶም ካልኦት ስድራ ቤት ኣይትዎምን እየ ወይ በይነይ ከይድ ከለኹ ናይ በይነይ ጥራይ ነጊረ ፋሚሊ ሜምበር የብለይን ኢለ ስቕ ክብል ክእል እየ ስለዚ እዚ ድማ እቲ ጌጋ እዩ ማለት እዩ ምኽሪ ድማ እቲ ቅጥዒ ኩሎም ኣባላት ስድራ ቤትካ ምሳኻ ዝጓዓዙ ይኹኑ ዘይጓዓዙ ክምዝገቡ ይሓትት እዩ ምሳኻ ዝኸዱ ዘይከዱ ክምዝገቡ ስለዝሓትት ዝንመፃእ ስድራ ቤትካ ንምእካብ ፋሚሊ ሪዩኒየን ከዓ ኣዝዩ ወሳኒ ስለዝኾነ ፅባሕ ንጎ ከይድካ ክስቶ ነይሩ ጓለይ ኣላ ወደይ ኣሎ ሰበይቲ ነይራ ምባል ካሕትተካ ስለዝኽእል እዚ ድማ ከም ጌጋ ስለዝኾነ እዚአን ድማ ከይተጋገኹም እቲ ዘሎ ክትመልእዎ ኣለኩም ማለት እዩ ሳልሳይ ጌጋ ናይ ዩኤንኤችሲአር ሓበሬታ ምምላእ ሮንግ ዩኤንኤችሲአር ኢንፎርሜሽን እቲ ጌጋ ናይ ዩኤንኤችሲአር መለለይ ቁፅሪ ሬጅስትሬሽን ናምበር ወይ ናይ ማንዴት ቁፅሪ ማንዴት ናምበር ብጌጋ ምፅሓፍ እዘን ዝብለኩም ዘለኹ ቁፅርታትካ ብጌጋ ምፅሓፍ ማለት እዩ እዚአን ድሕሪ ብጌጋ ፅሒፍኩመን እሞ ምስቲ መለለይ ካርድኩም ወይ ዩኤንኤችሲአር ካርድኩም በበይኑ እንተሎ እዚ እውን ንዓኹም እንታይ እዩ ከበላሽወልኩም ይኽእል እዩ ፎርምክም ማለት እዩ ስለዚ እዚአን ምኽሪ ቅድሚ ምምላእካ ንካርድ ዩኤንኤችሲአር ብጥንቃቐ መርምሮ ቅድሚ ምምላእኩም ከምቲ ዝበልኩም ዓንተ ወይ ስፔሊኑ ቁፅሩ ኩሉ ዘለዎ ሓበሬታ ናትካ ካብኡ እንዳረእካ ምምላእ እቲ ወሳኒ ነገር እዩ ማለት እዩ 4 ሙሉእ ዘይኮነ ናይ ቀደም ኣድራሻታት ኢንኮምፕሊት ኣድረስ ሂስትሪ ናይ ቀደም ኣድራሻታት ሙሉእ ዘይኮነ እንድሕር ይብካ ከዓ እቲ ጌጋ ናይ ዝሓለፈ 10 ዓመት ኣድራሻታት ክትምልእ ዘለካ ክፍተታት ጋብስ ምግዳፍ ቅድሚ ሕጂ ቅድሚ 10 ዓመት ኣብ ውሽጢ 10 ዓመት ኤርትራ ነርካ ናብዚ እንተመፂኻ ኣብ ኤርትራ ዝነበርካሉ ዓመተ ምህረት ሂብካ ዕለት ሂብካ ናብ ዝመፅኻሉ እቲ ጋብ ሪኢኹሞ ክፍተት ኣብኡ እውን ጌጋ ከይፍፀም ብዝተኻእለ መጠን ቸክ ምግባር ዕለት ምርኣይ ዓመተ ምህረት ምርኣይ እዚ ድማ ከገድሰኩም እዩ ምኽሪ ኩሉ ዝነበርካሉ ግዜን ቦታን ብዝተኻእለ መጠን ብቅድመ ሰዓብ ምምላእ ኩሉ ዝነበርካሉ ቦታ ቅድመ ሰዓብ ጌርካ ኣብ ከምዚ ዓመተ ምህረት ከምዚ ነይረ ከምዚ ዓመተ ምህረት ከምዚ ነይረ ናብ ከምዚ ቀይረ እንዳበልካ ክትመልኦኻ ኣዝዩ ኣገዳሲ እዩ ማለት እዩ 5 ድኹም ወይ ሓፂር ናይ ዕቁባ መብርሂ ዊክ ፕሮቴክሽን ኤክስፕላኔሽን እቲ ጌጋ ስለምንታይ ካብ ሃገርካ ከም ዝሃደምካ ብሒደት ቃላት ጥራይ ምግላፅ ኣብኡ ሕጂ ክንደይ ካራክተር ከም ዘድሊ ይነግር እዩ ኬዝ ክትመልእ ከለካ ክንደይ 5,000 2,000 ካራክተር 3,000 500 ገለ ክብለካ እንከሎ በቲ ካራክተር ዝሃበካ ወላ ደኣ ልክዕ ክንድኡ ይኹን ምናልባት ከይሕልፍ እውን ክእል እዩ ልክዕ ክንድኡ ተዘይጌርካ ብዝተኻእለ መጠን ግን ልክዕ ክንድኡ ምግባርን ሓያል ክሳይ ምጥቃምን ከገድስ እዩ ማለት እዩ ስለዚ እዚኣ ከዓ ክትብሉላ ተገዲስኩም ትገብሩ ኣለኩም ምኽሪ ስለምንታይ ክትሃድም ከም ዝተገደድካ መን ከም ዘፈራርሓካን ስለምንታይ ክትምለስ ከም ዘይትኽእልን ብዝርዝር ክትገልፅ ኣለካ ማለት እዩ እዚኣ ድማ ከም ጌጋ ብዙሕ ግዜ ስለትረአ እዚኣ ድማ ክተስተኻኽሉ ኣለኩም ወይ ከዓ ተጠንቂቕኩም ትገብሩ ኣለኩም ማለት እዩ ቁፅሪ 6 ናይ ኢሜል ኣካውንት መልእኽትታት ዘይምክትታል ናት ቼኪን ሜሴጅስ ናይ እቲ ኢሜል ኣካውንት ክንብሎ ዝፀንሐና አንተ ወይ መጀመርያ ዘውፅኻዮ ፎርም ክትመልእ ንዕኡ ደጋጊምካ ኣብ ዝተወሰነ ግዜ ቸክ ዘይምግባር እዚ ከዓ ከም ሓደ ጌጋ እዩ ማለት እዩ እቲ ጌጋ መመልከቲ ከም ሰኣተኻዮን እቲ ኣካውንት ደጋጊምካ ዘይምፍታሽ ምስ እትኻዮት ፎርም እቲ ኣፕሊኬሽን ብድሕሪኡ ደጋጊምካ ክትፍትሽ ክትክእል ኣለካ ባዕልኻ ምክንያቱ ንዓኻ እዩ ዘገድሰካ ክትሪኦ ኣለካ እንተሓሊፉካ እውን ሳዕቤን ስለ ዘለዎ ደጋጊምካ ክትፍትሾ ኣለካ ማለት እዩ ምኽሪ ኢሚግሬሽን ተወሳኺ ሰነድ ወይ ናይ ሕክምና ምርመራ ክሓትት ስለዝኽእል ኩሉ ግዜ መልእኽትታት ተኸታተል ኢሚግሬሽን ወይ ተወሳኺ ዳክመንት ሰነዳት ክሓተካ ክእል እዩ ዝጎዲሉሎ ዝሃበኒ ክብለካ ክእል እዩ ወይ ድማ ሜዲካል ንዓገበር ዝኾነ ዓይነት ከምኡ ሕቶታት ወይ መልእኽትታት ክመፅእ ስለዝኽእል ንሱ እንተሓሊፍካ ድማ ዋጋ የኽፍለካ እዩ ማለት እዩ ወይ ድሕሪ ግዜ ኢኻ ክትፅበ ወይ ተሜስካ ኢኻ ክትፅሕፍ ስለዚ ብዙሕ ነገራት ስለ ዘለዎ እዚኣ ድማ ከም ቁፅሪ 6 ጌጋ ከይትኸውን እዚኣ ከዓ ምክትታል ማለት እዩ ቁፅሪ 7 ናይ ቲአርኤን ቁፅሪ ምጥፋእ ሉዚንግ ቲአርኤን ናምበር ታዓንቱ ቲአርኤን ዝበልናያ ኢሜል ትመፀና ትራክ መግበሪ ጉዳይና መከታተሊ ስለዝኾነ ንሳ ድማ ከይተጠፋኣኩም ሓደራ ማለት እዩ እቲ ጌጋ ነቲ ጉዳይካ ንምክትታል ዘገልግል ትራንሳክሽን ሪፈረንስ ናምበር ቲአርኤን ምጥፋእ እዩ ምኽሪ ነዚ ቁፅሪ እዚ ስእሊ ልዒልካ ወይ ወረቐት ፅሒፍካ ኣብ ውሑስ ቦታ ዓቅቦ ብላሎ ኣብ ኢሜልኩም ምስ መፀኩም ወይ ብስእሊ ልዒልኩም ወይ ድማ ብወረቐት ፅሒፍካ ወይ ኣብ ዝተፈላለዩ ኖት ድዩ ኣብ ኢሜል ምፅናሕ ድዩ ኣይሚን ኣብ ካልእ ኣፕሊኬሽናት ምፅናሕ ድዩ ከምኡ ጌርኩም ከዓ ክትዕቅብዎ ክትክእሉ ኣለኩም ማለት እዩ ስለዚ ናይ ሎም መዓንቲ ሒዘልኩም ዝመፅኹም እዚኣ ነይራ ከም ተቐዲመ ዝበልኩኹም ብዛዕባ ናይ ኣውስትራልያ ፎርም 842 ወይ ድማ ናይ ሰብኣዊ ሓገዝ ንዝሓትት ስደተኛ ዕቁባ ንዝሓትት ስደተኛ ትምላእ ፎርም ኮይና ኣብዚ ሕጂ ሰዓት መሊእኩም ብኦንላይን ክትሰድዋ ስለትኽእሉ ብከም ዝበልኩም ኣገባብ ክትመልእዋ ትኽእሉ ኢኹም ከም ምናልባት በዚ ነገር እዚ ሓገዝ ዘድልየኩም ወይ ድማ ክሰርሓልኩም ድሕር ትደልዩ ኮንኩም በዚ ከዓ ቁፅሪ ቴሌፎነይ ኣብ ዲስክሪፕሽን ቦታ ስለ ዘሎ ብቁፅሪ ቴሌፎነይ ደዊልኩም ብቴሌግራም ዲ ወይ ብዋትሳፕ ዲ ክትፅሕፉለይ ትኽእሉ ኢኹም ክድውሉ እውን ትኽእሉ ኢኹም ማለት እዩ ኣነ ድማ እቲ ዝኽእሎ ሓገዛት ክበኩም ክእል እየ እቶም
ናይ ቋንቋ ፀገም ዘይብልኩም ከዓ ከም ዝበልኩም ኣጋባባት እናተጠቀምኩም መሊእኩም ክትሰዱ ትኽእሉ ኢኹም ምክንያቱ ብዚ ሕጂ ሰዓት ንኩሉ ሰብ ኣገዳሲ ጉዳይ ስለዝኾነ ወይ ከዓ ስለዘገድሰና ዝነገር እዚ ማለት እዩ ኣብዚኣ ሓደራ ክብለኩም ዝደሊ እቶም ናይ ኣሜሪካ ፕሮሰስ ዝነበረኩም በተለይ እቶም ኣነ ዝፈልጦ ማለት እዩ ኣሜሪካ ፕሮሰስ ዝነበረኩም ናይ ኣሜሪካ ናይ ካናዳ ናይ ኣውስትራልያ ናይ ኒውዚላንድ ናይ ዓዲ እንግሊዝ ሓደ ዓይነት ዳታ ሼር ስለዝገብሩ ተጠንቂቁኩም ሓደ ዓይነት ክትመልኡ ሓደራ ክብለኩም ክላበወኩም ደሉ ማለት እዩ ናይ ኣሜሪካ ቅድሚ ሕጂ ከይ ዝነበረኩም ከምኡ ልክዕ ተመሳሳሊ ክትመልኡ ኣለኩም እዚኣ ሓደራ ክብለኩም ይፈቱ ማለት እዩ ቅድሚ ቪድዮ ምዕፃወይ ስለዚ ናይ ሎማዓንቲ ሓበሬታይ ብዛዕባ ኣውስትራልያ ነይራ ናይ ኣሜሪካ ወይ ካልእ ወይ ናይ ኣውስትራልያ ተወሳኺ ሒዘ ክሳዕ ዝመፀኩም ንስኹም ድማ ኣብ ካመንት ማለት እዩ እንድሕር ትደልይዎ ተወሳኺ ሓበሬታ ኣሎ ኮይኑ ካባይ ትደልይዎ ፀሓፉለይ ብዛዕባ ከምዚ ኣምፅልና ቪድዮ ብዛዕባ ከምዚ ስርሕልና በሉኒ ኢኹም ስለዚ ቅድሚ ቪድዮ ምዕፃወይ ናይ መወዳእታ ሓደራ ክብለኩም ዝደሊ እዚ ቪድዮ ናተይ ወይ ድማ እዚ ናተይ ቻነል ክዓቢ እንድሕር ደሊና ሳብስክራይብ ክንገብር ኣለና ስለዚ ኣነ ድማ ቀልጢፈ ኢንፎርሜሽን መታን ከምፀልኩም እስኹም ብሳብስክራይብ ደግፉኒ ቪድዮ ሪኢኹም ትወደእኩም ከዓ ላይክ ምግባር ከምኡ ነቲ ዘይፈለጠ ክፈልጥ ሼር ብምግባር ድማ ናትኩም ስራሕ ኮይኑ ኣሎ ማለት እዩ ኣነ ድማ መዓልታዊ ድዩ ወይ ኣብ ኢንፎርሜሽን ዝረኸብክዎ ናባኹም ንምምፃእ ኣይሓምቕኒ ክሳብ ብካሊእ ኢንፎርሜሽን ንራኸብ ሰላም ቅነ